ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ኣብ ሃርሞኒ ሜድያ ንፍንዎ ዜና መጽሔት መደብ ኮይኑ፣ ኣብ ናይ ሎማዓንቲ መደብና ከኣ ከም ልሙድ ክልተ ኣገደስቲ እዮም ዝበልናዮም ኣርእስቲ ናባኹም ከነቕርብ ኢና። እቲ ቀዳማይ ኣርእስቲ ኣብዚ ሰሙን እዚ ኣብ ሽወደን ዓቢ ተርእዮ ኮይኑ ዝቐነየ እቲ ብናይ መንግስቲ ኤርትራ ደገፍቲ ናይቲ ስርዓት ኣብዚ ሃገር ዘለዉ ዘዳልውዎ ፌስቲቫል ንዕኡ ዝምልከትን ኣንጻሩ ከኣ ሰላማዊ ሰልፊ ክገብሩ ፍቓድ ዘውጹን ኣብ መንጎኦም ዘጋጠመ ጎንጺ ናይ ሜድያ ሽወደን ዓቢ ኣርእስቲ ኮይኑ ቀንዩ። ኣብኡ ሕጂ ፖለቲካውያንን ክኢላታትን ዝዛረብዎ ዘለዉ ጉዳያትን ፖለቲከኛታት ናይቲ ፌስታ ዝወሃበሉ ቦታ ፍቓድ ከኣ ዝምልከትን ፖሊስ ከኣ ነቲ ናይ ሰላማዊ ሰልፊ ምግባር ፍቓድ ምስሓቡን ተኸቲሉ ዝመጸ ትሕዝቶ ናባኹም ከነብል ኢና ኣብ ቀዳማይ ኣርእስቲ። ኣብቲ ካልኣይ ኣርእስትና ከኣ ሜክራንስ በርከት ሕጂ እውን ነቲ ሓድሽ ሪፎርም ወይ ከኣ ናይ ኣሰራርሓ፣ ሓድሽ ኣሰራርሓ ምትእትታው ንምቕያር ተባሂሉ ኣብ ዝኽየድ ዘሎ መስርሕ ሓድሽ ባጀት ኣቕሪቡ፣ ሓድሽ ፕሮግኖስ ክንደይ ስደተኛታት ካብዚ ሃገር ዝወጹ፣ ናብዚ ሃገር ዝመጹ፣ ናይ ዜግነት ዝምልከት ጸብጻብ ዘውጽኦ ሓድሽ ኣሎ። እሱ እውን ናባኹም ከነብሎ ኢና። ኣብቲ ቀዳማይ ኣርእስቲ ክንመጽእ ከለና፣ ኣብ ናይ ሎማዓንቲ ዝወጸ ዜና፣ ንሓደ ካብ ናይ ሞደራት ፓርቲ ላዕለዋይ ሓላፊ ብመሰረቱ እዚ ኣብ ሽወደን ወይ ከኣ ኣብ ስቶክሆልም ዝግበር ፌስቲቫል ክፍቀድ እውን ኣይነበሮን ካብ ቀደሙ። ምኽንያቱ ከምዚ ዓይነት እዚ ሽግር ክፈጥር ይኽእል ከም ዝነበረ ልክዕ እዩ፣ ርዱእ እዩ። ስለዚ እዚ ብመሰረቱ ክፍቀድ ዘይነበሮ እዩ ክብል ሓደ ኣባል ናይ ኦርድፎራንደ ናይ ያርቫ ስታንስኔምድ ኡሌ ዮርገን ዝበሃል ንኣፍቶንብላደት ሓበሬታ ሂቡ ኣሎ። ኣፍቶንብላደት ከኣ ንዕኡ ነቲ እሱ ዝሃቦ፣ ዝጸሓፎ ኣብ ናቱ ፔጅ ኣምጺኦም፣ እዚ ቀደሙ እውን ክፍቀድ ዘይነበሮን እዚ ዓይነት ሽግር ክመጽእ ምዃኑን ርዱእ ምንባሩ፣ እዚ ከምዚ ዓይነት ኣከያይዳ ከኣ ንብድሕሪ ሕጂ እውን ክድገም ከም ዝኽእል ብምግላጽ፣ እዚ ክግበር ዘይነበሮ ወይ ክፍቀድ ዘይነበሮ ክብል ኣቕሪብዎ። እሱ ከምኡ ድሕሪ ምባል፣ ከምኡ እውን ሓደ ክኢላ ናይ ቀርኒ ኣፍሪቃ ኖርዌጃዊ ፕሮፌሰር፣ እሱ እውን እዚ ዝግበር ዘሎ ንጥፈት ፕሮፓጋንዳ መሳርሒ ስለ ዝኾነ፣ ኣብዚ ፕሮፓጋንዳ መሳርሒ ዝውዕል ንዝግበር ነገር ንዕኡ ኣንጻሩ ደው ዝብል ብዙሕ ኣካል ከም ዘሎን፣ ካብቶም ነዚ ጉዳይ ዘዳለዉ ሓደ ኤርትራዊ ሓው ከኣ ኣብዚ ገሊጾሞ ከም ዘለዉ ኣብቲ ጋዜጣ ሽሙ፣ እሱ እውን እቲ ፖሊስ ነዚ ፍቓድ እዚ ምስሓቡ፣ እቲ ኖርወጃዊ ናይ ኤርትራ ጉዳይ ክኢላ ክሼል ቶርንቮልድ ዝበሃል ኮይኑ፣ እዚ ከኣ እዚ ዝግበር ዘሎ ንጥፈት ፕሮፓጋንዳ ምዃኑ፣ ነዚ ፕሮፓጋንዳ ዝጥቀምሉ ዘለዉ ኣገባብ ከኣ እዚ ፌስቲቫል ምዃኑ ድሕሪ ምግላጽ፣ ነቲ ፖሊስ ብሰንኪ እቲ ዘጋጠመ ዕግርግር ብዙሓት ሰባት ካብዚ ነናብ ዝመጽዎ ሃገራት ከውጽኡ ክመልሱን፣ እንደገና ከኣኒ ብፍላይ እቶም ካብ ሎማዓንቲ ካብ ሆላንድ ብኣውቶቡሳት ይመጹ ኣለዉ ዝብል ሓበሬታ ስለ ዝረኸብና፣ ንዕኦም ኣብ ዶብ ደው ኣቢልና ክኣትዉ ድዮም ኣይኣትዉን ናትና ውሳኔ ክንውስን ኢና ክብሉ እቶም ናይ ፖሊስ ሓለፍቲ ገሊጾም ኣለዉ። እዚ ሓደጋ እዚ ክቕጽል ይኽእል እዩ፣ ሕጂ እውን ገና እቲ ባእሲ ክቕጽል ይኽእል እዩ ዝብል እቲ ናይ ጋዜጣ ገምጋም። ኣብኡ ኸኣ ነዚ ፖሊስ ነዚ ፍቓድ እዚ ምስሓቦም ልክዕ ኣይነበረን፣ ክሰሓብ ኣይግብኦን እዩ። እኳ ደኣ ነቲ ስርዓት ፍቓድ ዝሃበ ኣካል እሱ እዩ ክስሕቦ ዝግባእ። ብዛዕባ እዚ ጉዳይ እዚ ኢሎም ከኣ ኣብ P1 ሎማዓንቲ ናይ ንግሆ P1 ሬድዮ ኣብ ናይ ንግሆ ፕሮግራም ንዝሓተትዎም ኣብ ናይ ያርቫ ስታንስኔምድ ናይ ሞደራት ፓርቲ ተወካሊ ኦሌ ዮርገን ፒርሰን ዝበሃል ብመሰረቱ እዚኸ ንምንታይ ይግበር? Stäng den nu፣ ሕጂ ዕጸዎ፣ ሕጂ ክዕጾ ይግባእ ኢሉ ኣብ ትዊተር ዝጸሓፎ ጠቒሶም ንዕኡ ሓቲቶሞ፣ ዝግበር ኣይነበሮን ኢሉ። ከምኡ እውን ኣብቲ ፕሮግራም ናይ ሬድዮ ኣቦ ወንበር ናይ ስታንስኔምደን ራሺድ መሃመድ ዝበሃል ናይ ቬንስተር ፓርቲ እውን እቲ ምዕባለ ከመይ ከም ዝኸይድ ገና ክንሪኦ ኢና፣ ንዕኡ ርኢና እንታይ ክግበር ከም ዘለዎ ክንውስን ኢና ዝበሎ ኣብቲ ኣፍቶንብላደት ወጺኡ ኣሎ። ኩለን ጋዜጣታትን ቴሌቪዥንን ሽወደን ክዛረባሉ ከም ዝቐነያ፣ እዚ ጉዳይ እዚ ንነዊሕ ግዜ ዝተገብረን እሞ ኸዓ እቲ ካብ ካልእ ሃገራት መጺኦም ዝብልዎም ኣብ ዶብ ዝመለስዎም ከም ዘለውን ሕጂ እውን ክመልሱ ከም ዝሓስቡን እቲ ዘጋጠመ ነገር ከዓ ካብ ትፅቢቶም ንላዕሊ ብዝሒ ዝነበሮ ልዕሊ 1000 መንእሰይ ዝመፀሉ ስለ ዝኾነ በዚ ምኽንያት እቲ ጉዳይ ካብ ቁፅፅር ወፃኢ ኮይኑ ከም ዝነበረ ገሊፆም ኣለዉ። ኣብዚ ዝግበር ዘሎ ንጥፈታት ከዓኒ ተወከልቲ ከምቲ ዝበልናዮ ተወከልቲ ነቲ ኢቨንት ዘካይዱ ዘለዉ ወይ ከዓ እቲ ሰላማዊ ሰልፊ ፍቓድ ምስ ሓቡ ልክዕ ከም ደይኮነ እኳ ደኣ ንዕኡ ስሒብካ ነቲ ናይቲ መንግስቲ ምፍቃድ ከዓ ናብቲ ኣብ ጎኒ እቲ ስርዓት ደው ምባል ወይ ከዓ ነቲ ናይ ስርዓት ምድጋፍ እዩ ጌርና ኢና ንሪኦ ዝብል ርእይቶ ካብቶም ኣዳለውቲ ከም ዝተዋሃበ እታ ጋዜጣ እውን ወሲኻ ገሊፃ ኣላ። እዚ ተርእዮ እዚ ዘርእየና እዚ ነገር እዚ ብከምዚ ዘለዎ መንገዲ እንተቐፂሉ ካብ ቁፅፅር ወፃኢ ክኸይድ ከም ምዃኑን ፖለቲካውያን ሽወደን ከዓኒ ሕጂ ተሲኦም እዚ ጉዳይ እዚ ንምንታይ ከይኸውን ብቐደሙ ኸ ንምንታይ ይፍቀድ ዝብል ጉዳይ ይመፅእ ከም ዘሎን እዚ ከይዱ ከይዱ እቲ ዝግበር ዘሎ ንጥፈታት እቲ ፕሮፓጋንዳዊ ሃልኪ ካብቲ ፖለቲካዊ ትሕዝቶ ወፂኡ ንኹሉ ዝሓቆፈን ፖለቲካዊ ርእይቶን ፍልልይን ምኽንያት ዘይገበረ ንኹሉ እቲ ዝበሃል ዘሎ ፌስቲቫል ዕላምኡ እሱ እንተኾይኑ ባህላዊ ምትእኽኻብ እንተኾይኑ ባህላዊ ምትእኽኻብ ክትገብር ከለኻ ብፖለቲካዊ ርእይቶኻ ስለ ዝተፈላለየ በበይንኻ ዘይኮነ ነቶም ኣብዚ ዘለዉ ደቅኻ ንኹሎም ብሓደ ዝሓቁፍ ፖለቲካዊ ርእይቶታትካ ተፈላለዩ ክነሱ ብሓደ ኾንካ ትገብረሉ ክኸውን ከም ዝግባእን እቲ ዝበሃል ዘሎ ሃልኪ ናይ ፕሮፓጋንዳ መሳርሒ ክኸውን ከም ዘይግብኦን ከም ሃርሞኒ ሜድያ ከምኡ ከም ንኣምንን እዚ ከዓኒ እዚ ተራእዩ ዘሎ ተርእዮ ገና ዝጅምር ዘሎ እምበር እዚ ፖለቲካዊ ስራሕን ጎስጓስን ነዊሕ ተሰሪሕዎ ኣብ መጻኢ እቲ ስርዓት ኣብዚ ሃገር መጺኡ ፕሮፓጋንዳን ንቆልዑት ናብ ሚሊታሪዝም ናብ ውትድርና ዝወስድ ናብ ጎነፅ ዝወስድ ነገር ዘርእየሉ መደባት ደው ክብል ኩሉ ብሓባር ክፅዋዕ ዘለዎ እንዳበልና ናብቲ ካልኣይ ኣርእስትና ንሓልፍ ማለት እዩ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 0046 720 71 21 69 ተወከሱና። ኣብቲ ካልኣይ ኣርእስትና ከምቲ ብቐጻሊ ክንብሎ ዝቐነና ቤት ጽሕፈት ኢሚግሬሽን ሽወደን ነቲ ዝነበረ ኣሰራርሖም ንምቕያርን ብፍላይ ከዓኒ ሕጂ እቲ ናይ ጉዳያት ግዜ ምሕጻር ዝብል ሓደ እንደገና ነቲ ክግበር ተደልዩ ዘሎ ለውጥታት ንምቕያር ነቲ ን2024 ባጀት ዝሓተትሉ ሰሙን ኮይኑ፣ እዚ ሰሙን እዚ ኣብዚ ሓድሽ ባጀት ካብቲ ቅድሚ ሕጂ ዝወሃብ ዝነበረ 4.7 ሚልያርደር ክሮነር ክወሃብ፣ ኣብ 2025 ከኣ 4.9 ሚልያርደር ክወሃብ። እዚ ከኣ ብሰንኪ እቲ ሓድሽ ኣሰራርሓ ክተኣታቶ ተባሂሉ ዘሎን ብፍላይ ከኣ ኣብ ዝቕጽል ዓመት 14,000 ዩክሬናውያን ክመጹ እዮም ኢሎም ስለ ዝጽበዩ ዘለዉ፣ እዚ ከኣ ካልኦት ግን በጀካ ዩክሬናውያን እቲ ቁጽሪ ክቕንስ ምዃኑን ኣብ ዝቕጽል ዓመት 14,000 ሰብ ጥራሕ ይጽበዩ ከም ዘለዉን፣ ነዚ ጉዳይ እዚ ትከታተል ዘላ ሓላፊት ኣኒካ ጎትበሪ ትበሃል ገሊጻ ከም ዘላን ኣብዚ ገይሮሞ ዘለዉ ኣውፂኦሞ ዘለዉ ፕሮግኖስ ከኣ ናይ ቁጽርታት እቲ ዘቐምጥዎ ዘለዉ ብዝሒ ናይ ተመለስቲ ንክምለሱ ዝኸዱ ቀዳማይ ዕቑባ ዝሓቱ ብዝርዝር ኣብኡ ክትርእይዎ ክንገድፈልኩም ኢና። እዚ ግን እቲ ብድልየቶም ዝምለሱ ናብቲ ዓቢ ስራሕ ክስራሕ ዝበሃል ዘሎ ኣብዚ ዓመት ናይ ዝምለሱ ሰባት ብዝሒ ኮይኑ፣ ናብዚ ዓመት እዚ ባዕሎም ብድልየቶም ድሕሪ ናይ ዕቑባ ፍቓዶም ናይ ዝተኸልከሉ ዝምለሱ ብድልየቶም 4,200 ሰባት ኣብ 2023 ከም ዝጽበዩ፣ ኣብ 2024 ከኣ 3,800 ሰባት ከም ዝጽበዩ። እዚ በጀካ እቶም ናይ ዩክሬናውያን ኮይኑ፣ ዩክሬናውያን ከኣ እቲ ኩነታት ናይ ዓዶም እንዳተራእየ ብብዝሒ ዝምለስሉ ነገር ከም ዝህሉ፣ እቲ ዝወጽእ ዘሎ ፕሮግኖስ ናይ ሓተትቲ ዕቑባ ቁጽሪ 14,000 ክኸውን፣ ናይ መናውሒ ዝሓቱ፣ ዕቑባ ወሲዶም መናውሒ ዝሓቱ 33,000 ክኸውን፣ ተምሃሮ ምንዋሕ ዝሓቱን ኣብ ናይ መጀመርያ ዝሓቱን 30,000 ክኸውን ምዃኑ፣ ናይ ፋሚሊ ምጥርናፍ 45,000 ጉዳያት፣ ናይ ስራሕ ብስራሕ ኣቢልካ ቀዳማይን ምንዋሕን ዝሓቱ መንበሪ ፍቓድ 93,000፣ እንደገና ናይ ዜግነት ከኣኒ ኣብ ዝቕጽል ዓመት 80,000 ሰብ ከመልክት ይጽበዩ ከም ዘለዉ፣ ነዚ ኩሉ እዚ ክግበር እንተኾይኑ ከኣኒ እቲ ክኸውን ዘለዎ፣ እቲ ባጀት ብሰንኪ እዚ ናይ ዩክሬን ጉዳይ ልዒሉ ስለ ዘሎ፣ እዚ ዝተባህለ ባጀት ንክወሃቦም ሓቲቶም ከም ዘለዉ፣ እዚ ከኣ ነቲ ኮሚን ንኣብነት ኣብ 2023 9,400 ሰባት ክቕበልዎም፣ ሓደሽቲ ዝመጹ ብክቮት ፍሊክቲንግ ዝመጹን ነዚኣቶም ከኣ ክቕበልዎም፣ እቲ ቁጽሪ ግን ቀኒሱ ስለ ዘሎ ብዘይ ሽግር ክኸውን ምዃኑን ኣብዚ ዝርዝር እዚ ወጺኡ ኣሎ። ሓፈሻዊ፣ ከምቲ ብተደጋጋሚ ክንብሎ ዝቐነና፣ ቤት ጽሕፈት ኢሚግሬሽን ኣሰራርሕኡ ብብዙሕ መንገዲ ብቕልጡፍ ይቕይር ስለ ዘሎ፣ እዚ ኣሰራርሓ ዝቕየር ዘሎ እንታይ ምዃኑን ሰባት ብብዝሒ ከምቲ ተደጋጋሚ ንገልጾ ዘለና፣ እቲ ቀሊል ዝመስል ሕቶታት ዝመጾም፣ እቲ ቅድሚ ሕጂ ቀሊል ዝነበረ እሞ ብዝኾነ ይመስለኒ ኢልካ ጥራሕ ጽሒፍካ ተዋሂቡ ዝኸይድ ነበረ፣ ተሪሩ ከም ዘሎን ንኸብድ ከም ዘሎን፣ ኩሉ ብብዝሒ ዝኽልከል ዘሎ ምዃኑን ነዚ እንዳረኣየ ሰብ ነቲ ናይ ቅድሚ ሕጂ ፕሮቶኮል ኣምጺኡ ኣብ ናይ ዜግነት ጉዳይ ድዩ ካልእ ብስነ ስርዓት ኣንቢቡ ክእርም ደኣ እምበር ብይመስለኒ ክኸይድ ግቡእ ስለ ዘይኮነ፣ እዚ ኣሰራርሓ እዚ ነቲ ዝነበረ ዝቕይር ደጋጊምና ዝበልናዮ መምርሒታት ዝተዋሃቦም ኣድቂቕኩም ተቋጻጸሩ፣ ዝኾነ ይኹን ናይ ዕለታት ፍልልይ ዝብል ብፍላይ ኣብዚ ከይጠቐስናዮ ክንሓልፍ ዘይንደሊ ብብዝሒ ጌጋታት ተደጋጊሙ ንሪኦ ዘለና። ኣብዚ ቀረባ መዓልታት ጥራሕ ብብዝሒ ዝመጹና ሰባት ሓደ ሰብ ኣብዚ ዓዲ መጺኡ ዝተወለደሉ ዕለት 01/01 ይብል እሞ፣ ንኣብነት እዚ 01/01 እዚ ደሊኻ መሪጽካ ምውላድ ማለት እዩ። እሱ ስለ ዝመልአ ስካትቨርከት እቲ ዕለት ክንቅይሮ ኣለና፣ መሊኡ ስለ ዝኾነስ 20/01 ዶ ክንገብሮ ወይ ከዓ 10/01 ዶ ወይ ከዓ 2/01 ዶ ኢሎም ይቕይሩልካ። በቲ ዝቐየሩልካ መሰረት ኣብዚ ዓዲ ነዊሕ ትጸንሕ። ሽዑ ዜግነት ክትሓትት ምስ በልካ ፓስፖርት ከተውጽእ ትኸይድ እሞ፣ ኤርትራ ኤምባሲ ከይድካስ፣ ኣነ ዕለት 20/01 ተወሊደ ዝብል ፐርሰን ንመረይ እሞ፣ ብኡ ፓስፖርት ሃቡኒ ትብሎም፣ እሶም ከኣ ይህቡኻ። እሶም ምስ ሃቡኻ፣ ሚግራሾንስቨርከት ተመሊሶም እንታይ ኢሎም ይሓቱኻ? ዋ፣ 20/01 ዳ ናይ ስካትቨርከት ዝሃበካ እንዲ፣ ወይ 10/01 ዳ ስካትቨርከት ዝሃበካ እንዲ። እስኻ እኮ ክትመጽእ ከለኻ 01/01 እየ ተወሊደ ኢኻ ኢልካና። ስለዚ እቲ ኤምባሲ ሲ እንታይ ስለ ዘርኣኻዮ እዩ 20/01 ኢሉ ዝህበካ? በርዝ ሰርቲፊኬት 20/01 የብልካን። ምኽንያቱ 01/01 ኢኻ ተወሊድካ ኢልካና። ንምምሕዳራዊ ስራሕ ክብል እዩ ስካትቨርከት ስለ ዝመልኦ ቀይሩልካ። በቲ እስካ እቲ በርከት ዝቐየረልካ ፓስፖርት ከተውፅእ ምኽኣልካ፣ እዚ ፓስፖርት እዚ እኹል መርትዖ ከየቕረብካ ኢኻ ኣውፂኻዮ ኢሎም ዜግነት ዝነፅግዎም ዘለዉ ሰባት ይበዝሑ ኣለዉ። ስለዚ ሓደ ሰብ ዝተወለደሉ ዕለት እንድሕር ዳ ነጊሩ፣ እስካ እቲ በርከት እንተቐይርዎ ንምምሕዳራዊ መስርሕ ኢዳ ቀይርዎ እምበር ከም ብሓድሽ ከይዱ ዕለት 20 ኣውሊድካ ማለት ኣይኮነን። ስለዚ እዚ ኣሰራርሓ እዚ ጌጋታት ከምዚ ክትርኢ ከለኻ ሰባት ከይዶም ፓስፖርት ውፅኦም ከብቅዑ ምውፅኦም ዘይተረፎም በቲ ልክዕ ኢዶም ዝሃብሉ ኣውፅኦም ክንዲ ዝኸዱ ሰኣን ኣፍልጦ፣ ሰኣን ናይ ኣገባብ ኣሰራርሓ ርድኢት ኣብ ከምዚ ጌጋ ዝኣትዉ ከዓ በዝሑ ኣለዉ። ግን ከምዚ ዓይነት ምስ መፆም ከዓ ንዝኾነ ሰብ ደው ኢሎም ንዓባ ፀሓፈልና በሃል እሞ ዝኾነ ዶ ሱቕ ኢልካ ትፅሕፍ ኢኻ። ክትፅሕፍ ከለኻ እኮ ብዛዕባ ትፅሕፎ ዘለካ ኣፍልጦ ክህልወካ ኣለዎ። ሕጋዊ ሳዕቤኑ ከዓ ክትፈልጥ ኣለካ። እስኻ 01/01 ተወሊድካ ኢልካ ኢድካ ሂብካ፣ እስካ እቲ በርከት ዝቐየሮ ዕድሜኻ፣ ፓስፖርትኻ በቲ ናይ እስካ እቲ በርከት ተውፂኻ፣ እዚ ይከውንን ኢልካ ክምልስ ዘይክእል ሰብ ከመይ ጌርካ ኢኻ ሓግዘኒ ፀሓፈለይ ክትብሎ ትኽእል? ማለት እቲ ረዳድኣ እኮ ክህሉ ኣለዎ። ሓደ ሰብሲ ሚግራሾንስቨርከት ዕቑባ ክትሓትት ከለኻ ዝሃብካዮ ዕድመ ትፈልጦ ኢኻ። ድሕሪ ኣብ እስካ ነቲ ሚግራሾንስቨርከት እውን እኮ ኢኻ ተሸግሮም ዘለኻ፣ ተኽብደሎም። ምኽንያቱ ብልክዕ ክኸዱ ከለዉ እስኻ ተወሊደ ዝበልካዮ ካልእ፣ እስካ እቲ በርከት ዝሃበካ ካልእ፣ በቲ ናይ እስካ እቲ በርከት ከዓ ፓስፖርት ተውፅእ። ከመይ ገይሩ እዩ ደኣ እዚ ተኻኢሉ ኢሎም ክሓቱ ባህርያዊ። ስለዚ ኣብ ከምዚ ዓይነት ሽግራት ዝኣትዉ ሰባት ይበዝሑ ስለ ዘለዉ፣ እቲ ፐርሰን ኑመር ተቐይሩ እንተኾይኑ፣ እስካ እቲ በርከት ቀይሩልካ እንተኾይኑ፣ ብኡ መንግስትኻ ክበካ ኣይክእልን እዩ። ምኽንያቱ እቲ መንግስቲ በቲ ተወለድካሉ ናይ ቀደም እዩ ክበካ ዝኽእል እምበር፣ በዚ ሓድሽ ናይ እስካ እቲ በርከት ዝሃበካ ናይ ፐርሰን ኑመር ክጥዕም ቁፅሪ ስለ ዝመልአ፣ ብኡ ፓስፖርት ተምፂኻ እቲ ኤምባሲ ጌጋ ገይሩ ኣሎ ማለት እዩ። ምኽንያቱ ኣብ ዘይተወለድካሉ ዕለት ተወሊዱ ኢሉ ይፅሕፈልካ ኣሎ ማለት። ምኽንያቱ እዚ ሓድሽ ዕለት እስካ እቲ በርከት ዝሃበካ ደኣ እምበር ዝተወለድካሉ ከም ዘይኮነ ስለ ዝፈልጡ ማለት እዩ። ስለዚ ከምዚ ዓይነት ጌጋታት እውን ይበዝሕ ስለ ዘሎ፣ ኣብቲ ኣሰራርሓ፣ ኣብቲ ምምላስ ሰባት ምስ ተባላሸወ ኩሉ ዳሕራይ እንተመፂኦም ኣሸጋሪ እዩ። ካብ መጀመርያ እቲ ክዕረ ዘለዎ ነገራት መረዳእታ፣ መባእታዊ መረዳእታ። ዳሕራይ ከዓ ሕጋዊ ኣፍልጦ ናብ ዘለዎ ናይ ሕጋዊ ኣፍልጦ ተወከሱ። ሱቕ ኢልካ ንዝኾነ ሰብ ከይድካ ኣይትውከስን ኢኻ። ምኽንያቱ ከምኡ ጌጋታት ተደጋጊሙ ክመፅእ ከሎ፣ ዋ፣ ብመሰረቱ ኸ ከመይ ጌርካ ኢኻ እሞ እስኻ 01/01 ተወሊደ እንዳበልካስ ኣብ እስካ እቲ በርከት ስለ ዕድመ ዝቐየርዎስ ብኡ ከይድካ ፓስፖርት ተውፅእ ከመይ ጌርካ እዩ? ወይ ዋ፣ እዚኣስ ጌጋ እያ ነይራ። እሞ እንታይ ዓብስ ጌጋ እያ ነይራ? ሽዑ በየናይ ኢኻ ክትእርሞ ነዚ? ኤምባሲ ከይድካ ዲኻ ብሓድሽ በቲ 01/01 ሃቡኒ ክትብሎ? ከምኡ እንተደይልካ ከዓ ሚግራሾንስቨርከት ክቕይረልካ ኣይኮነን ውሳኔኻ ማለት። ስለዚ እቲ ባዕልኻ ትፈጥሮ ሽግራት ንሚግሬሽን ሽግር ዝፈጥር፣ ንነብስኻ ሽግር ዝፈጥር፣ ንኩሉ ሽግር ዝፈጥር ማለት እዩ። ኣብ ከምዚ ዓይነት ነገር ከይእቶ ምእንቲ ኣብ መረዳእታ ተመርኮሰ ስጉምቲ። ምኽንያቱ ኣብ ጥቓ ትኪ ዘሎ ቆልዓ ኣይተብኪ ኮይኑ ዘሎ ናይ ሚግሬሽን ሕጊ ሎሚ ኣዝዩ ተሪሮም ስለ ዘለዉ፣ እሞ ከዓ ዝያዳ ከትርዎ ሓስቡ ስለ ዘለዉ፣ ኣብ ኩሉ ዝግበር ርክባት ምጥንቃቕ ከድሊ እዩ። ንኩሉ ሶሻል ሚድያ ወወፂ ዝተዛረበ ዓቕሚ ኣለዎ ድዩ ኣፍልጦ ኣለዎ ድዩ ከይፈለጥካ ምውካስ ከዓ ጌጋታት የብዝሕ ስለ ዘሎ፣ ኣብዚ ምናልባት እንታይ ይገብር እቲ ሰብ ክፈልጥ ክኽእል ኣለዎ። ኮነ ተረፈ ናብ ጠበቓ ቤት ፅሕፈት ኬድካ ሓቲትካ ብግቡእ ምኻድ እውን እዚ ክልመድ ዘለዎ ነገራት እዩ እንዳበልና ናይ ሎማዓንቲ መደብና ኣብዚ ክንውድእ ኢና። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።